كلنا هيوت كسب زلنا نستنفس كسب زهلنا عبي نجر كنسرحن كنلوطن عقل لنا كنا سلمنتاينا مبزحتو جزي كنقير بزدلنا لو جزي كم دليتنا كنقير زين خل نحنا حبشا مبزحتو جزي ودقتنا أكن دنجزء رأسنا ممرمر جزي يبلين عدل يبلين ويون سباتي حجزونن النابلنا بعلناينا نحمقتنا نتوابع اتحققنا اتعبيت علينا كالق سب ويكونات زي كونس اتنعمتات زلمدنايو عناو بحرياتنا لومي اتنمتاينا كم سنسلت اسيرو ندحريت زغوتنا حموش عنو تلمدتات بمسلاتاتن بچمبوطا بنتاتن كنريوينا قدامي تلمدي نصبح زبل ناي عياش مصنانعي ጥንታውያን አቦታትና ከምዚ ይብሉ ንጽባሕ ዝበለ ዓሻስ ንጽባሕ እናበለ ሞተ ሓድሽ ስራሕ ክንጅምር ስፖርት ክንሰርሕ ወይ ውን መጽሓፍ ክነንብብ ምስና ሓስብ ካብ ሶኒ ክጅምር ወይ ውን ዝመጽእ ሰሙን ኮነለይ ኢና ንብል እዚ ንጽባሕ ዝብል ቃል ናይ ኣሽሓት ብሩህ ሕልምታት መቃብር እዩ ጽባሕ ትመጽእ ግና ከባዶ ኢዳ ኮይና ትመጽእ ንስኻ ዘይ ቀየርካ ጽባሕ ካብቲ ማለት ዝተፈለየ ውጽኢት ከተምጻልካ ይትኽእልን እያ ስለዚ ጽባሕ ምባል አቋሪጥካ በታብ ኢድካ ዘላ ሎሚ ዳ ጀምር ካልኣይ ልምዲ ሰባት እንታይ ክብሉን እዮም ምባል እዚ ሓደገኛ ልምዲ ሰባት እንታይ ክብሉን እዮም ኢልካ ልዕሊ ዓቐን ምጭናቕ ሓደ ሓቂ ዘክር ሰባት ዝገበርካ ግበር ክዛረቡልካ እዮም ንስኻ ጽቡቕ ስራሕ እንተሰራሕካ ክቐንኡ ሕማቕ ስራሕ እንተሰራሕካ ድማ ከላግጹልካን ክሓሚዩኻን እዮም ንኣብነት ሓደ መንእሰይ ሓንቲ ንእሽቶ ስራሕ ሰሪሑ ህይወቱ ክቕይር ይኽእል ይኸውን ግናኸ ኩስቶ እንታይ ክብለኒ ኩስቶ እንታይ ክትብለኒ ኢሉ ስለ ዝፈርሕ ጥራይ ኢዱ ይውዕል ሰባት ንዓኻ ዝሓስቡልካ ግዜ ንስኻ ካብ እትግመቶ ኣዝዩ ንታሕቲ እዩ ህይወትካ ናትካ እቲ ፀገም ምስ መፀካ ድማ ንበይንኻ ኢኻ ትፀሮ ስለዚ ንሰባት ኢልካ ትነብሮ ህይወት ካብ ሎም ሕደጎ ሳልሳይ ልምዲ ንኻልኦት ምውቃስ እዚ ንኻልኦት ምውቃስ ንውድቀትና ምኽንያት ምፍጣር እዩ ሓደ ሓረስታይ ክሓርስ እንተዘይክኢሉ ብዕራይ ሕማቕ እዩ ወይ ነዊት እንዲ ተሰይሩ ይብል ንሕና ውን ከምኡ ኢና ስድራይ ስለዚ ሓገዙኒ መንግስቲ ስራሕ ስለዘይፈጠረ እናበልና ንኻልኦት ክንወቅስ ኢና ንውዕል ንኻልኦት ክትወቅስ እንከለኻ ንሳቶም ኣብ ህይወትካ ክውስኑ ስልጣን ትህቦም ኣለኻ ማለት እዩ ኩነታት ክቕየር ኣይትጸበ ንስኻ ተቐይርካ ንኩነታትካ ዳ ቀይሮ ሓላፍነት ውድቀትካ ክትወስድ ምስ ጀመርካ መፍትሕ ዓወትካ ውን ኣብ ኢድካ ካቱ እዩ ራብዓይ ልምዲ ካብ ሰብ ጥራይ ምጽባይ ሓላፍነት ህይወትካ ኣብ ክንዲ ባዕልኻ ትወስድ ካብ ካልኦት ሰባት ተኣምር ወይ ፍሉይ ደገፍ ምጽባይ እዩ እዚ ልምዲ እዚ ልዕሊ ዓቐን እንተዳ ኸይዱ እቲ ኣብ ውሽጥና ዘሎ ናይ ምስራሕን ናይ ምፍጣርን ሓይሊ ከይተረዳእና እዩ ዘድክሞ ሓገዝ ካብ ሰብ ምርካብ ጽቡቕ እዩ ግናኸ ኣብኡ ተመርኪስካ ምንባር ንመንነትካ እዩ ዘቃልሎ ባዕልኻ ክትዓቢ ባዕልኻ ክትፅዕር ምስ ጀመርካ እግዚኣብሔር ውን መንገዲ ይኸፍተልካ እዩ ኩሉ ግዜ ደገፍቲ ክህልውኻ ኣዝዩ ሰናይን ጽቡቕን ነገርን ግናኸ እንተዘይተረኸቡ ደገፍቲ ካብ ሰማይ ክመጹ ኣይትጸበ ባዕልኻ ሰራሒ ታሪኽካ ደኣኹን ሓምሻይ ልምዲ ነብስኻ ህይወትካ ምስ ሰባት ምውድዳር ኣብ ሶሻል ሚድያ ዝረአ ህይወት ሰባት ምስናትካ ናይ ውሽጢ ቃልሲ ምውድዳር እዩ ኣብ ክንዲ ናይ ባዕልኻ ዕበት ተተኩር ኣብ ናይ ሰባት ህይወት ምጥማት እዩ ነፍሲ ወከፍ ሰብ ናቱ መንገዲ ናቱ ግዜ ናቱ ዕድልን ኣለዎ ኣብ ፌስቡክ ወይ ኢንስታግራም ዝረአ ስእሊ እቲ ሰብ ዝመረጾ ናይ ደቃይቕ ህይወቱ ጥራይ እዩ ድሕሪ ካሜራ እንታይ ዓይነት ህይወት ኣለዎ ትፈልጦ ይብልካን ንስኻ ግና ነቲ ናቶም ወርቂ ዝመስል ናይ 5 ደቂቕ ዝርእዩኻ ህይወት ምስትናትካ ህይወት ተወዳደሮ እዚ ድማ ተስፋ ይቆርፀካ ስለዚ እዛ ነገር ዝያዳ ዘክራ ዝበለጸ ውድድር ምስቲ ትማል ዝነበርካዮ መንነትካ ጥራይ እዩ ትማል ካብ ዝነበርካዮ ሎሚ ብሓንቲ ስጉምቲ እንተዳ ኣጸቢቕካ ንስኻ ተዓዋቲ ኢኻ እምበር ክስኩብራት ዓሰብቲ እዞም 5 ልምድታት ቀተልቲ ሕልምታት እዮም ንሳቶም ሰንሰለት ኮይኖም እዮም ኣሲሮም ኻ ዘለዉ ነዚ ሰንሰለት እዚ ሴርካ ክትወጽእ ትኽእል ድማ ንስኻ ጥራይ ኢኻ ሰብ
ዝዘርኦ እዩ ዝሓፍስ እሞ ጽባሕ ንጎ እቲ ተሓፍሶ ትደልዮ ሎሚ ዝረአዮ እምበኣርከስ ንስኻ እውን ካብዞም 5 ልምድታት ኣየናይ ዝያዳ ዘሸግረካ ዘሎ ኣብ ኮመንት ጻሕፈለይ እሞ ብውሽጢ ጥልቕ ኢልና ክንዕልለሉ ኢና እዚ ቪድዮ ተስፋ ሂብኩም እንተኮይኑ ላይክ ግበርሉ የገድሶ ኢሉ እትብልዎ ሰብ ድማ ሼር ግበርዎ ኣብ ቻነልና ሰብስክራይብ ብምግባር ድማ ናይ ለውጥ ጉዕዞና ተጸንበሩ ይቀኒለይ